ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና። እዚ ወትሪ ዓርቢ በዚ ሰዓት እዚ ዝፍኖ መደብ ኣብ ግዜና እዩ። ምሳኹም ዝጸንሕ ኣዳላውን ኣቕራብን ሽሻይ ገብረሃንስ እየ። ንሎሚ ዕዱም ኣለውኒ። ዕዱመይ ከም ትሪእዎም ዘለኹም ኣቦ ሙሴ ዘርኣይ እዮም። ንሎሚ ነካይዶ ዕላል ዝተወሰነ ክኸውን እዩ። እሱ ድማ ኣብዞም ዝሓለፉ ክልተ ሰለስተ ሰሙን ኣብ ኤርትራ ዝተኣስሩ መራሕቲ ሃይማኖታት ዝምልከት ክኸውን እዩ። መጀመርታ ኣቦ ሙሴ፣ ስለ ኩሉ ነዊሕ ዓመታት ዝወሰደ ጻዕርኹምን ኣገልግሎትኩምን ንህዝቢ ከመስግን ንፈቱ። ብምቕጻል ነዚ ሕጂ ነካይዶ ዕላል እውን ፍቓደኛ ኮንኩም ግዜኹምን ኣፍልጦኹምን ክተካፍሉና ፍቓደኛ ብምዃንኩም ኣመስግን። ሕጂ ብቐጥታ ናብቲ ዘሎ ኩነታት ክንከይድ ኢና። ክሳብ ሕጂ ዘሎ እንታይ ኣሎ ሓዱሽ ነገር? መጀመርታ ድሕሪ ምእሳሮም ዝተፈጥረ ሓዱሽ ነገራት ኣሎ ድዩ? ክንፈልጥ እሞ ድሕሪኡ ናብ ምእሳሮምን ቅድሚ ምእሳሮም ዝነበረ ኣገልግሎቶምን ድማ ክንኣቱ። ክሳብ ሕጂ ወላ ሓንቲ ዝፈለጥናዮ ነገር የለን፣ ዝተበፅሐ እውን ነገር የለን፣ ዝተሓበረ ነገር እውን የለን። ንምንታይ እዮም ወሲዶሞም? እንታይ ክሲ ድዩ ኣልዩ ኮይኑ ብልዕለኦም ወይስ ንኻልእ ጉዳይ ድዩ? ንምንታይ እዩ? ወላ ሓንቲ ዝተፈልጠ ነገር የለን። ክሳብ ሕጂ ዝመፀ ሓበሬታ የለን። ንሱ እዩ ከዓ ቁሩብ ዝገርመና። ንምንታይሲ ኣቡን ጓሳ ህዝቢ እዮም። ጓሳ ህዝቢ ካብ ኤርፖርት ወሲድካ ብዘይ ሓደ ሓበሬታ፣ ብዘይ ሓደ መግለፂ፣ ብዘይ ሓደ ክስታይ ንሰሙን፣ ዝያዳ ሰሙን ኮይኑ ኣሎ። ደሃዮም ክሳብ ሕጂ ወላ ሓንቲ ዝተረኽበ ዝተበፅሐ ነገር የለን። ብሕጂ ከዓ ተስፋ ንገብር ኣብ ሓፂር ግዜ ዝኾነ መልሲ፣ ዝኾነ ፍታሕ ክፍጠር። ተስፋ ንገብር። እዋ ማለት እቲ ዘይልሙድ ክልመድ ዘይነበሮ እናተለምደ ካብ ዝኸይድ ኣብ ኤርትራ ብዙሕ ዓመታት ኣቆፂሩ ኣሎ። ብጣዕሚ ዘሕዝን ተረኽቦታት እዩ ዘጓንፍ ኣብ ኤርትራ መዓልታዊ። ናይዞም ትማሊ ንግሆ ሓውኻ ኣበይ ኣሎ ዝበሉ፣ ድምፅን ቃንዛን ህዝቢ ተረዲኦም ክቃልሑን ክሓቱን ዝሰማዕናዮም ኣቦ ሕጂ ከዓ ንርእሶም ኣብ ከምኡ ክኣቱ ዘሕዝን እዩ። ግን ንሕና እውን ድምፂ ክንከውን ስለ ዘለና፣ እቲ ኩነታት ከም ዘሻቐለና ክንዛረብ ስለ ዘለና፣ ተዘይኮይኑ ዓቕምና ድሩት እዩ። ዝኾነ ግን እንታይ እዩ ኸ ካብቲ መጀመርታ ዘጓነፈ፣ ካብቲ መእሰሪኦም፣ ቅድሚ መእሰሪኦም ዝነበሩ መዓልታት ወይ ከዓ ቅንያት እንታይ ይመስል ነይሩ ናቶም ኣካይዳ፣ ናቶም ንጥፈታት፣ ዝተኣስሩሉ ግዜን ኩነታትን ከመይ ነይሩ? ንሶም ከም ዝበልክዎ ኣቡን እዮም። ኣቡን ማለት ከዓ ጓሳ ናይ ህዝቢ፣ ናይ ሓደ ሰበኻ። እቲ ሰበኻ ክበሃል ከሎ እቲ ብምሉኡ እቲ ደቡብ ኤርትራ ዘሎ ኣኮሎጉዛይ ብምሉኡ ክሳብ መንገዲ ባሕሪ ማለት ንባፅዕ ክሳብ ዓሰብ ዘሎ ንዑ ብምሉኡ ዘወሃሃደ ኮይኑ፣ ነቲ ብኡ ዝቕመጥ ህዝቢ ካቶሊካዊ ብምሉኡ ዝጓስዩ ኣቦ እዮም። መንፈሳዊ ኣቦ፣ ብቤተክርስትያን ብርእሰ ሊቃነ ጳጳሳት ኣቦና ኣብቲ ግዜ እቲ ዝነበሩ ብፁዕ ቤኔዲክቶስ መበል 16 ንሶም እዮም ሸይሞሞም። ንምንታይ ኣብቲ ካቶሊካዊት ቤተክርስትያን እቲ ሃዋርያዊ ሰንሰለት ካብቶም ሃዋርያት ጀሚሩ ክሳብ እዞም ሕጂ ዘለዉ ጳጳስ፣ ርእሰ ሊቃነ ጳጳሳት ብፁዕ ኣቡነ ፍራንቸስኮ ቀጻሊ እዩ። ስለዚ ሓደ ኣቡን ክኸውን እንከሎ ብርእሱ ብባዕሉ ኣይኮነን ዝሽየሞ። ቤተክርስትያን ሪኣ መምያ ካብቶም ኣብኡ ዘለዉ ኣብ ኣገልግሎት ዘለዉ ካህናት እዚ ሰብ እዚ ነዚ ኣገልግሎት እዚ ይበቅዕ እዩ፣ ነዚ ህዝቢ እዚ ክጓስዮ ከዓ ብኩሉ መዳይ እዩ ዝጓስዮ፣ ብስጋን ብመንፈስን። ነዚኣ ከዓ ካቶሊካዊት ቤተክርስትያን ኣብ ኩሉ፣ ኣብዚ ኩሉ መዓዝን ናይ ዓለም ኣብ ዘላቶ ቤተክርስትያን ጥራይ ሰሪሓ ስቕ ኣይትብልን እያ። ቤተክርስትያን ትሰርሕ፣ ብጎኒ ከዓኒ ቤት ትምህርቲ ትሰርሕ፣ ሆስፒታል ትሰርሕ፣ ካልእ ካልእ ንሓገዛት ዝኸውን ነቲ ንወዲ ሰብ ሓገዝ ክኾኖ ዝኽእል ብስጋውን ብመንፈስን ከዕብዮ ዝኽእል ነገራት ትገብር። ማዕርኡ ከዓ እቲ ጓሳ፣ እቲ ኣቡን ብፍላይ ካህናት እውን ጓሶት እንድዮም። እቶም ካህናት መሳርሕቱ ነቲ ኣቡን እዮም። ምስኡ ሓቢሮም እቲ ቀንዲ እታ ቤተክርስትያን ተሓታቲ ሓላፍነት ዘለዎ ግን እቲ ኣቡን እዩ፣ እቶም ጳጳስ ማለት እዩ። ስለዚ እሱ ሓላፍነቱ ክግስፅ ሓላፍነት ኣለዎ፣ ክምህር ሓላፍነት ኣለዎ፣ ከፀናንዕ ሓላፍነት ኣለዎ። ብመንፈሳውን ብስጋውን ኩሉ ነቲ ሰብ ክምህሮ ክእርሞ ሓላፍነት ኣለዎ። ስለዚ ኣቡነ ፍቅረ ከዓ በቲ ቤተክርስትያን ዝሃበቶም ሓላፍነት ካብታ ሰበኻ ተባሂላ ትቀውም እቲ ናይ ሰበኻ ሰገነይቲ እቲ መንበር ማለት እዩ፣ ንሶም ዝነብሩሉ ዝቕመጥሉ ዘገልግልሉ ኣብኡ ኮይኖም ግን ብሙሉኡ እቲ ከባቢ ከምቲ ዝበልክዎ ነቲ ሰበኻ ብሙሉኡ እዮም ዘገልግሉን ዝጓስዩን። ስለዚ ንሶም ካብቲ 2012 እቲ ሓላፍነት ካብ ዝወሃቦም ጀሚሩ ክሳብ ሕጂ ኣብቲ ኣገልግሎቶም ብኩሉ መዳይ ከገልግሉ ፀኒሖም፣ ኣብ ዘድሊ ክግስፁ፣ ኣብ ዘድሊ ክምህሩ፣ ኣብ ዘድሊ ከፀናንዑ በቲ ዝበልዎ ብዝተፈላለየ ኩነታት ዝተዛረብዎ ኣብ ስብከቶም፣ ኣብ ትምህርቶም፣ ኣብ ፅሑፎም ብዝተፈላለየ መደብ ነቲ ሰብ ነቲ ምእመን ጥራይ ዘይኮነ ከዓ ወላ ነቲ ምሕደራ እውን ኣብቲ ምሕደራ እውን ግጉይ ነገር እንተሎ፣ ነቲ ሰብ ዝብድል ነገር እንተሎ፣ ነቲ ሰብ ዘጉሂ ነገር እንተሎ ዓገብ ክብሉ ሓላፍነቶም እዩ። እሶም ከዓ ሓላፍነቶም ገብሩ ነይሮም። ተዛሪቦም ነቲ ሰብ ኣይትበድልዎ፣ ነቲ ሰብ ኣይትሕዝንዎ፣ ነቲ ሰብ ኣይተሸግርዎ፣ እዚ ቤት ትምህርቲ ዝዕፆ ዘሎ፣ እዚ ክሊኒካት ዝዕፆ ዘሎ በደል ነቲ ህዝቢ እዩ። ንምንታይ እቲ ህዝቢ እዩ ዝሕከመሉ ነይሩ፣ እቲ ህዝቢ እዩ ደቁ ዘምህረሉ ነይሩ። ንሶም ሲ ፈላሲ እዮም፣ ካህን እዮም፣ ውላድ የብሎም፣ ክሳይ የብሎም ብስጋም፣ ብመንፈስ ግን ኩሎም ደቆም እዮም። ኣብቲ ከባቢ ዘለዉ ብምሉኦም ዝነብሩ ካቶሊካዊ ይኹን ኦርቶዶክሳዊ ይኹን ኣስላማይ ይኹን ካልእ ሃይማኖት ያለዎ ኩሉ እቲ ህዝቢ ኣብ ትሕቲታ ንሶም ዘገልግልዋ ዘለዉ ቤተክርስትያን ኣብቲ ከባቢ ዝነብር ኩሉ መንፈሳዊ ውላዶም እዩ። ስለዚ እቲ ሰብ ክከላበት ክርእዩ ከለዉ፣ እቲ ሰብ ክሽገር ክርእዩ ከለዉ፣ እቲ ሰብ ናይ ጥዕና ክስታዩ ክሕከመሉ ዝኽእል ቦታ ክስእን ከሎ፣ ደቁ ዘምህረሉ ቦታ ክስእን ከሎ፣ ወይ ከዓ ኣማራፂ እውን ክስእን ከሎ፣ ንምንታይ እቲ ሓደ ካብቲ ናፅነት ናይ ወዲ ሰብ ባዕሉ መሪፁ እዚ ሕሸኒ ዝበሎ ሕክምና፣ እዚ ሕሸኒ ዝበሎ ትምህርቲ፣ እዚ ሕሸኒ ዝበሎ ምግቢ፣ እዚ ሕሸኒ ዝበሎ ገዛ፣ እዚ ሕሸኒ ዝበሎ ቦታ ክኸይድ፣ ክንቀሳቀስ፣ ክሰርሕ፣ ከገልግል፣ እዚ እዩ እቲ ነፃነት። ስለዚ ኣብቲ ነፃነቱ እውን ክትንከፍ እንከሎ እዚ ክርእዩ ከለዉ ግድን እዮም ክዛረቡ፣ ግድን እዮም ክግስፁ፣ ግድን እዮም ጌጋ ግበር ኣሎ ዓገብ ክብሉ። ስለዚ እዚ ምስቲ ተልእኾኦም፣ ምስቲ ዝተዋህቦም ሓላፍነት፣ ናይ ቤተክርስትያን ዝሃበቶም ሓላፍነት ምስኡ ዝኸይድ እዩ። ስቕ እንተኢሎም እኳ ደኣ እዮም በደለኛ። ንምንታይ ደቆም፣ ህዝቦም፣ ኣብ ትሕቲኦም ዘሎ ህዝቢ እንዳበኸየ፣ እንዳተሸገረ፣ እንዳተጨነቐ፣ እንዳበለ ስቕ እንተኢሎም ጓሳ ኣይኮኑን። ወላ እቲ ካልእ ተተረፈ፣ ወላ እቲ ጓሳ ጠለበጊዕ ዝጓሲ ኸማን ነተን ዝጓስየን ጠለበጊዕ ብኩሉ መዳይ ዝከላኸለለን። ማይ ኣስትዩ ባዕለን ፈልጣ ጾመን ይውዓላ፣ ሳዕሪ እንተዘይበልዓ ወላ ዝብላዕ እንተዘይረኸባ ባዕለን ፈልጣ ይብለንን እዩ። ወይ ከዓ ሳዕሪ ብሊዑ ማይ እንተዘይሰተያ ባዕለን ፈልጣ ይብለንን እዩ። ወይ ከዓ ኣብ ብገደል እንዳፀደፋ እንዳረኣየን እንቋዕ በልዓ እንቋዕ ሰተያ እምበር ባዕለን ፈልጣ ይፅደፋ ይብልን እዩ። ስለዚ ብኩሉ መዳይ ዝከላኸለለን፣ ዝጓስየን፣ ዝጥንቀቐለን። ንምንታይ ናቱ ረብሕኡ እየን። ንዕኦም ከዓኒ ሓደ ጓሳ ሰብ ከዓኒ ረብሕኡ እቶም ዝጓስዮም ሰብ ብስጋውን ብመንፈስን ዓብዮም ማዕቢሎም ዝተመሓየሸ ህይወት፣ ዝተረጋግአ ህይወት፣ ሰላም ዘለዎ ህይወት ቀሲኖም ፍርሃት እግዚኣብሔር ዘለዎ ህይወት ክመርሑ ክርኢ ከሎ እዚ እዩ ረብሕኡ። እዚ ከዓ ንዕኦም ዘዛረቦም ዘጉዮም ኩሉ እቲ ክሰርሕዎ ዝፀንሑ ስራሕ ካብ ኣቡን ዝኾኑ ጀሚሮም ክገብርዎ ከካይድዎ ዝፀንሑ ስራሓትን መንፈሳዊ ይኹን ስጋዊ ብኩሉ መዳያት እዚ እዩ። ወላ ቅድሚ እውን ካህን ከለዉ እውን ህዝቢ ዝምስክሮ እዩ። ቆሞስ ኣብ ሰገነይቲ ቆሞስ ዝኾኑሉ ፈቆዶ ገዛ ገዛ እንዳኳሕኩሑ ዝተባእሰ እንዳዓረቁ ንዑ ደኣ መንፈሳዊ ህይወትኩም ንዑ ደኣ ኣሕዋት ኮይንኩም ተፋቂርኩም ብኩሉ ክትምዕብሉ ብኩሉ ክትዓብዩ ብኩሉ እንዳበሉ ነቲ ዓዲ ተዳኺሙ ዝፀንሐ ደቂሱ ዝፀንሐ ብኩሉ ጓስዮሞ። ህዝቢ ዝምስክሮ እዩ። ኣብ ኣስመራ እውን ኣብ ኪዳነ ምህረት ቆሞስ ነይሮም ቅድሚ እቲ ጳጳስ ምዃኖም። ኣብኡ እውን ኩሉ እቲ ሰብ ዝምስክሮ ከመይ ገይሮም ብኩሉ መዳይ ነቲ ሰብ ይጓስይዎ ከም ዝነበሩ፣ ናይ ፍቅሪ ሰብ፣ ናይ ትሑት ሰብ፣ መንፈሳዊ ሰብ ምዃኖም ኩሉ ሰብ እዩ ዝምስክረሎም። እወ፣ ካብዚ ንብሎ ዘለና ብፍላይ ካብቲ ዝተሸሙሉ ወይ ካብቲ ናብቲ መዓርግ ዝበፅሕሉ ዓመተ ምህረት ኣትሒዝና 2 ዓመት ንድሕር ቆፂርና 2014 ሓውካ ኣበይ ኣሎ ዝብል ዓሚቕ ዝኾነ ትሕዝቶ ዘለዎ ብስነ ፅሑፋውን ብመልእኽቱን ብልዝበቱ ከማን ዝተመርፀ ሕቶ ዝመስል ከቢድ ዝኾነ ሓላፍነት ዘሰክም ፅሑፍ ኣቕሪቦም ነይሮም። ንዕኡ ዝምልከት ከም በዓል ፕሮፌሰር ግርማይ ነጋሽ ዝበሉ እውን ብዛዕባኡ ሰፊሕ ዝኾነ ፅሑፍ ኣቕሪቦም ነይሮም። እዚ ፅሑፍ እዚ ድሕሪ 2 ዓመት ናይቲ ምሻሞም እዩ ዝኸውን ዘሎ እሞ ሽዑ ከማን ዘይተኣሰሩስ ሕጂ ተኣሲሮም ክንሰምዕ ከለናስ ኣዝዩ ዘሰንብድ እዩ። ሽዑ ዝተቓልዐ ሕቶ፣ ሽዑ ዝወፀ ሕቶ ይኸብድ ነይሩ ይኸውን ካብዚ ሕጂ ብትሕም ትሕም ዝስማዕ ዘሎ እሞ እንታይ ክኸውን ይኽእል ውልቃዊ ገምጋምኩም፣ ውልቃዊ ናትኩም ርእይቶ ነዚ ዘብፅሖም? ምስኡ ተኣሳሲርና ናይ ቤት ትምህርትታት ምዕፃው ነይሮም ሰገነይቲ ቅድሚኡ እውን ምቕረብ ሰሙናት ኣብ ከረን እውን ነይሩ ሕክምና ምዕፃውን ምሕገር ናይቲ ንብረትን። እዞም ኩሎም ምልክታት ናይ ምንታይ እዮም? እንታይ እዩ ዝድለ ዘሎ ካብቶም ተገልገልትን ካብቶም ኣገልገልትን? ንሱ እቲ ሓውኻ ኣበይ ኣሎ ዝብል ፅሑፍ እቲ ፓስቶራል ሌተር እዩ። ሃዋርያዊ ደብዳቤ ንምእመናን ዓመት ዓመት ዝፅሕፍዎ እዩ። ጳጳሳት ናይ ኤርትራ ዓመት ዓመት መልእኽቲ ይሰዱ ናብ ምእመናን ንኩሉ ደላይ ሰናይ ገባሪ ሰናይ ከዓኒ ከንብቦ ዝደሊ ክመሃረሉ ዝደሊ ከስተንትን ዝደሊ ይስደድ ማለት እዩ። ንሱ ኩሎም እቶም ጳጳሳት ሓቢሮም ኣርባዕቲኦም እቶም ጳጳሳት ሓቢሮም ዝፀሓፍዎ መልእኽቲ ነቲ ህዝቢ ዝፀሓፍዎ ሃዋርያዊ መልእኽቲ እዩ። ንኩሉ ዝምልከት እዩ ከዓ ነቲ ህዝቢ ነቲ ምእመን ዝምልከት ነቲ ኣብ መሪሕነት ዘሎ ዝምልከት ነቲ ዝግልገል ዝምልከት ንኩሉ ብኩሉ መዳያት እንተ ኩሉ እቲ ፅሑፍ ኣንቢብኩሞ ኮንኩም ንኩሉ መዳያት ዝትንክፍ እዩ። መንፈሳዊ ይኹን ስጋዊ ይኹን ነቲ ናይ ሕብረተሰብ ህይወት ይኹን ነቲ ፖለቲካዊ ህይወት ይኹን ንኩሉ ዝትንክፍ። ንምንታይ ከም ጓሶት ብኩሉ መዳይ ንኩሉ ክጓስዩን ንኩሉ ዝእረም ክእርሙን ንኩሉ ዝድገፍ ኣጆኻ ዘድልዮ ኣጆኻ ክብሉን ንኩሉ ክፀናናዕ ዘለዎ ከፀናንዑን ስለ ዘለዎም ንኩሉ መዳያት ዝትንክፍ መልእኽቲ እዮም ፅሒፎም። እቲ ብድሕሪኡ ዝመፀ ናይ ትምህርትታት ምዕፃው ናይ ክሊኒካት ምዕፃው ኣብ ሰበኻ ሰገነይቲ ጥራይ ዘይኮነ ኣብ ኩሉ መዳያት እዩ ከምኡ ተገይሩ። ወላ ኣብ ከባቢ ሰራየን በዓል መንደፈራ ዝነበረ እውን ተዓፅዩ፣ ከምኡ እውን ኣብ ከረን ዝነበረ ተዓፅዩ፣ ከምኡ እውን ኣብ ባረንቱ ኣብ ኩሉ መዳያት ዝነበረ ናይ ትምህርቲ ኣገልግሎት ይኹን ናይ ሕክምና ኣገልግሎት ናይ ቤተክርስትያን። እዚ ከዓኒ ካብቲ እቲ መንግስቲ ኣውፅእዎ ዝነበረ 95 ኣውፅእዎ ዝነበረ መምርሒ እሱ ከዓ እንታይ እዩ? እቲ ኩሉ ናይ ነቲ ሕብረተሰብ ዝወሃብ ኣገልግሎት ብናይ ጥዕና ይኹን ብናይ ትምህርቲ ይኹን ብካልእ ነቲ ሕብረተሰብ ዝግበር ኣገልግሎት መንግስቲ ጥራይ ክገብሮ ዘለዎ ዝብል። ግን እዚ ቤተክርስትያን ካብ መጀመሪኡ እውን ኣይተቐበለቶን። ንምንታይ? እቲ ስብከተ ወንጌል ናይ ቤተክርስትያን ክልተ ኢድ እዩ ዘለዎ። ሓደ ኢድ እቲ ብቃል ትሰብኮ እዩ፣ ኣብ ቤተክርስትያናት ኣብቲ ቤተ ጸሎታት እትሰብኮ ስብከት እዩ። እቲ ሓደ ኢድ ከዓኒ እቲ ብተግባር ነቲ ሰብ ኣብቲ ዘዘለዎ ዘድልዮ ጸገማቱ ሪኣ ጸገማቱ ክፍትሓሉ ዝኽእል እተበርክቶ ኣገልግሎት እዩ። ስለዚ ድኻ ኮይኑ ድዩ ዘድልዮ ምግቢ ድዩ ዘድልዮ ክዳን ድዩ ዘድልዮ ሕክምና እንተድልይዎ ሕክምና ክረክብ፣ ክመሃሩ ዘለዎም ቆልዑ እንተኮይኖም ናይ ትምህርቲ ዕድል ክረኽቡ፣ ካብቲ ዘለዎ ድኽነትን ክሳይን ክወፁ ተማሂሮም ሰብ ዝበፅሖ ክበፅሑ፣ ካልእ ንደቂ ኣንስትዮ ብፍላይ ክንደይ ደቂ ኣንስትዮ ሰብኡተን ብዝሞት ዝተፈለይወን ድዩ ወይ ከዓ ኣብ ስደት ዝኸዱ ዝጠፍኡ ድዩ፣ ቆልዑ ሒዘን ዝፅገማ ንዕአን እውን ርእሰን ክኢለን ብቁጠባ ርእሰን ዝኽእላሉ መገድታት ኣብ ምፍጣር፣ ነቶም ናይ HIV ሕማም ዘለዎም ወይ ከም ፀማማት ኮይኖም ዝተወልዱ፣ ዕውራት ኮይኖም ዝተወልዱ፣ በብኩነታቱ ዝተፈላለየ ሃንዲካፕ ዘለዎም፣ ነዚ ኩሉ ቤተክርስትያን ሓልዮታ ተርእየሉ መገዲ እዩ። እቲ ናይ ረድኤት፣ ንረድኤት ዘድልዮ ሰብ። ስለዚ እቲ ረድኤት ክበሃል እንከሎ ሓርጭ ምሃብ ጥራይ ኣይኮነን። ኩሉ እቲ ዘድልዮ ሕክምና ክኸውን ይኽእል፣ ትምህርቲ ክኸውን ይኽእል፣ ካልእ መንፈሳዊ ይኹን ወይ ከዓ ኣብቲ ዓለማዊ ህይወቱ እውን ዘድልዮ ረድኤት ኩሉ ቤተክርስትያን በቲ ወገና እቲ ብቃል ትብሎ ብተግባር ከተርእዮ ስለ ዘለዋ፣ ብተግባር እውን ክትነብሮ ስለ ዘለዋ፣ ነዚኣ ብክልቲኡ ኣእዳዋ ትሰርሕ ቤተክርስትያን። ስለዚ እዚ ትብልዎ ዘለኹም ሲ ንዓና ምስቲ ስብከተ ወንጌልና ዘይከይድ እዩ። ንሕና ከም ቤተክርስትያን ብክልቲኡ መዳይ ኢና ክንሰርሕ ዘለና። እዚ እቲ ተልእኾና። ስለዚ ሓደ ኢድኩም ንቆርፀኩም ኣለና ማለት እዩ። እዚኦም ከዓ ዝበሉ እቶም ኣቡናት ንሶም በይኖም ዝበልዎ ኣይኮነን፣ ኩሎም እቶም ኣቡናት ዝበልዎ እዩ። እንታይ ሲ እዚ ንሕና ኣገልግሎትና ክንህብ ከለና ቤተክርስትያን ትእዝዘና ከምዚ እዩ። ስለዚ ንሕና በቲ ቤተክርስትያን ትእዝዘና ስለ ንኸይድ እዚ ከዓኒ ክንትግብሮ ኣለና። ንምንታይ ቤተክርስትያን ንቤተክርስትያን እቲ ሓደ ካብቲ ናፅነት ናይ ሃይማኖት ዝበሃል እውን ሓደ ንሱ እዩ። ናፅነት ናይ ሃይማኖት ክበሃል እንከሎ ጥራይ ኣብ ቤተክርስትያን ኣቲኻ ስለ ጸሎት ጌርካ ዝወፀኻ ኣይኮነን ናፅነት ሃይማኖት። ንሱ ሓደ ኣስፔክት፣ ሓደ ክፋል ናይቲ ናፅነት ናይ እምነት እዩ። እቲ ናፅነት ናይ እምነት ኩሉ ዘጠቓለለ እዩ። ጸሎት ክገብር መሰል ኣለኒ፣ ንድኻ ሓወይ ክጸገሞ ክዕንግል መሰል ኣለኒ፣ ንዝተኣስረ ሓወይ ክበጽሖ መሰል ኣለኒ፣ ንዝሓመመ ሓወይ ክሕክሞ ክበጽሖን ክሕክሞን መሰል ኣለኒ። ኩሉ ኣብቲ ሕብረተሰብ ዘሎ ሽግር ፍታሕ ኣብ ምድላይ ክንቀሳቐስ ክዋሳእ መሰል ኣለኒ። ከም ኣማኒ ከም ቤተክርስትያን እውን። ስለዚ እዚ እቲ ናፅነት ናይ ሃይማኖት እዩ ዝገሃስ ዘሎ። ናይ ቤተክርስትያን ትምህርቲ ክዕፆ ከሎ፣ ሆስፒታል ክዕፆ ከሎ፣ ካልእ ኣገልግሎት ትህበሉ ቦታታት ክዕፀዉ ከለዉ እቲ ናፅነት ናይ ሃይማኖት እዩ ዝገሃስ ዘሎ። ንምንታይ እቲ ናፅነት ናይ ሃይማኖት ኣብታ ኣገልግሎት ናይ ቤተክርስትያን ቅዳሴ ጌርካ ምኻድ ጥራይ ተሓፂሩ ዝተርፍ ስለ ዘይኮነ። እዚኦም ከዓ ዝበሉ ንሶም ካልእ ዝበልዎ የለን። እዋ እቲ ናይ ምዕፃው ስጉምቲ ሕጂ ኣብ ውሽጢ ነይሩ ድዩ ምክርኻር ዝርርብ ዝመስል ነይሩ ድዩ ዋላ ብቐጥታ እዩ ናብ ምዕፃው ተኣትዩ? ቁሩብ ካብ እንድሕር ኣለኩም ኮይኑ ሓበሬታ ማለት እየ። ብተወሳኺ ብዘይካቶም ኣቡናት ዝብልዎን ዝሃብዎ መልስን እቲ ህዝቢ ኸ እንታይ ግብረ መልሲ የርኢ ነይሩ ኣብቲ ግዜ እቲ? ድሕሪኡ ሕጂ እውን እንታይ ይገብር ኣሎ እቲ ህዝቢ ወይ እንታይ ይብል ኣሎ ክንመፆ ኢና። ግን ቅድሚ ናብተን ቤተክርስትያናት፣ ሕክምናታት ወይ ከዓ ቤት ትምህርትታት ምዕፃወን ነይሩ ዶ ዝርርብ ወይ መጠንቀቕታ ዝመስል ሓበሬታ ዝመስል ነይሩ ዶ? ካልኣይ እቲ ህዝቢ ከ እንታይ ዝመስል ርእይቶን ግብረ መልስን የስምዕ ነይሩ? እቲ ዝርርብ ኣብቲ መጀመርያ ነይሩ፣ እቲ ሕጊ ዝወፀሉ ግዜ ነይሩ። መልሲ ቤተክርስትያን ናታ መልሲ ሂባ፣ ንሕና ኣገልግሎትና፣ ኣወሃህባ ኣገልግሎትና ከምዚ ስለ ዝመስል፣ እዚ ትብልዎ ዘለኹም ንሕና ክነተግብሮ ይንኽእልን ኢና። ቤት ትምህርታትና፣ ክሊኒክና፣ ወላ እቲ ኩሉ ንህበሉ ኣገልግሎታት ከነረክብ ኣይንኽእልን ኢና። ስለዚ ንሱ ኣገልግሎትና ንህበሉ እዩ። ስብከተ ወንጌልና እውን ነካይደሉ ስለ ዝኾነ፣ ማዕረቲ ኣብ ቤተክርስትያን ንሰብኮ ብተግባር እውን ንሱ ስብከተ ወንጌል ስለ ዝኾነ፣ ክልቲኡ ክንፈላልዮ ኣይንኽእልን ኢና ዝብል መልሲ ሂቦም። ብድሕሪኡ መዓስ ክኸውን ኣሎ እዚ ዓመተ ምህረት እዚ? እዚ ብ95። ሕጂ እቲ ናተይ ሕቶ ቀንዲ ዝፀቕጠሉ ዘለኹ ምክንያት እንታይ እዩ? ኣብዚ ግዜ እዚ ካብ ኤርትራ ንደገ ክሕከሙ ዝወፁ ብዙሓት ዜጋታት ኣለዉ። ብዝተፈላለዩ ንኣሽቱን ዓበይትን ሕማማት ተሳቂዮም ኣብ ገዝኦም ኮይኖም ሓገዝ ዝፅበዩ ከዓ ብዙሓት ኣለዉ። እዘን ንብለን ዘለና ናይ ሕክምና ትካላት ወይ ከዓኒ ቦታታት ኣብ ዝተፈላለየ ከተማታት ዝነበራ ከዓ ቀሊል ተራ ኣይነበረንን። ኣነ ብዘለና ሓበሬታ ኣብዚ ፅንኩር እዋን፣ ኣብ ክንዲ ንዐአን ድጎማ ምግባር፣ ኣብ ክንዲ ከምአን ዝበላ ከበዝሓ ምግባር፣ ወይ ከዓ ኣብ ክንዲ ናይቲ መንግስቲ እውን ከዕብዮ ምግባር፣ ንዐአን ምዕፃው ናይ ግርምቢጥ ግርምቢጥ እዩ። እቲ ዝርርብ ዝነበረ 95 እንድሕር ኮይኑ፣ ኣብዚ ፅንኩር እዋን ንዐአን ምትብባዕ እምበር ምዕፃው ይግባእ ኣይነበረን። እዚ ማንም ሰብ ዝፈርዶ እዩ እሞ፣ ኣብዚ ግዜ እዚ ቅድሚ ምዕፃወን እንታይ ነይሩ ክፈልጥ ክርዳእ ደልየ፣ ሰብ እውን ክፈልጦ ስለ ዝግባእ፣ ብፍላይ እቲ ህዝቢ ከ እንታይ እዩ እቲ ናቱ ርእይቶ ዝነበረ ቅድሚ ምዕፃወን ዝነበረ ሃዋህው? እዘን ብፍላይ እተን ክሊኒካት፣ ክሊኒካት ጥራይ ዘይኮና፣ ወላ ንኣሽቱ ናይ ሕክምና ቦታታት፣ ኣብ ገሊገሊኡ ሲ በዚ በዓል ዓፋር ገልምታት እንተኸድካ፣ ደናግል ማንም ሰብ ዘይከዶ፣ መኪና ሒዘን ክንደይ ሰዓታት ተጓዒዘን ነቶም ሰባኽ ሰገም ዝንቀሳቐሱ ፈቐዶ ዝኸድዎ እንዳኸዳ እየን ዝሕክምኦም ነይረን። ዓመት ዓመት 200,000 ሰብ፣ ዓመት ዓመት 200,000 ሰብ ኣብዘን ትካላት ናይ ካቶሊካዊት ቤተክርስትያን ናይ ሕክምና ረድኤት ይረክብ ነይሩ እቲ ህዝቢ። ዓመት ዓመት ክልተ፣ እዚ ሲ 6% ናይቲ ህዝቢ ዓመት ዓመት ሕክምና ኣብዘን ትካላት እዚኣተን ረክብ ነይሩ። ሕጂ ሎሚ ከይድካ እንተርኢኻዮ፣ እቲ ዝተዓፅወ ወይ ዝተወስደ ቦታታት ገሊኡ ጠቕላላ ተዓፅዩ እዩ። ገሊኡ እቲ ዝነበረ መሳርሕታት ተወሲዱ ናበይ ከም ዝተወስደ እውን ኣይፍለጥን። ዝህቦ ዘሎ ኣገልግሎት ብጣዕሚ ዝተሓተ ክበሃል ይከኣል። ስለዚ መን እዩ ተጎዲኡ? እቲ ህዝቢ እዩ ተጎዲኡ። እቲ ብቐረባ ኣብ ርሑቕ ኪሎ ሜትርታት ከይተጓዓዘ ቀልጢፉ ሕክምና ዝረክብ ዝነበረ ሕጂ ኣይረኽቦን እዩ። ኣብ ድግሳ ዝነበረ ሕክምና ንክንደይ ህዝቢ ናይቲ ከባቢ ጥራይ ዘይኮነ፣ ወላ ኣብ ግዜ ውግእ እውን፣ እቲ ሳልሳይ ወራር ዝነበረሉ ግዜ ክንደይ ዝተጎድኡ ወተሃደራት ኣብኦም ተሓኪሞም። ስለዚ ነቲ ህዝቢ ጥራይ ዘይኮነ፣ ወላ ነቲ ሰራዊት እውን ጠቒምዎ እዩ ነይሩ፣ ያ። እወ። ስለዚ ሕጂ ሲ እዚ ባዕሎም እውን ዝምስክርሉ ዝነበሩ እዩ። ክንደይ ኣሎ ሰርቲፊኬታት ናይ ኣገልግሎት፣ ፅቡቅ ኣገልግሎት ስለ ዝሃቡ ተባሂሉ ዝተዋህበ ሰርቲፊኬት ሽልማታት ኣሎ። ስለዚ ሲ ሕማቅ ኣገልግሎት ስለ ዝሃቡ ወይ ከዓ ጉድለት ስለ ዝገበሩ ኣይኮነን፣ ነቲ ኣይዲዮሎጂ ንምትግባር ጥራይ። ነቲ ኣይዲዮሎጂ ንምትግባር፣ እቲ ኣይዲዮሎጂ ከዓ እቲ ናይ ኮሙኒስት ፓርቲ ኣተሓሳስባ ኣይዲዮሎጂ ስለ ዝኾነ፣ ስለዚ ሃይማኖታት እንተኾነ ንርእሱ ኣብቲ ነቶም ካድረታት ክኾኑ ኢሎም ዝምህርዎም ትምህርቲ እንተኸይድካ ርኢኻዮ፣ ኣምላኽ የለን ኢሎም እዮም ዝምህሩ። ስለዚ ንዕኦም ተን ሃይማኖታት ኣብኡ ስለ ዝፀንሓ እዩ እምበር፣ እንተዝከኣል ተዝኸውን ከማን ኩለን ክጠፍኣ ኣይምተፀልአን ማለት እዩ በቲ ናቶም። ንምንታይ ሲ እቲ ዝምህርዎ ኣምላኽ የለን፣ እቲ ሃይማኖታት ናይ ሰብ ዝፈጠርወን፣ ከምቲ በዓል ማርክስ ሌኒን ዝብሎ ዝነበሮ፣ ኦፒዮ ናይ ህዝቢ፣ ከም ወልፊ ናይ ክስታይ ዘለዎም፣ ስለዚ ባዕሉ ሰብ ዝፈጠሮ እምበር ኣምላኽ ዝበሃል የለን። ስለዚ እዚኣተን ከም ትካላት ክሳየነ እንተኽኢሉ እቲ መንግስቲ ከም መሳርሒ ክጥቀመለን ይደሊ። ንምንታይ? ንህዝቢ ክሕዛ ስለ ዝኽእላ፣ ንህዝቢ ከስምዓ ስለ ዝኽእላ ከም መሳርሒ ክጥቀመለን ይደሊ። እንተዘይኮይኑ ከዓ እንተጠፍኣ ከዓኒ ዝሓሸ፣ ንምንታይ ኩሉ ባዕሉ ክገብሮ ማለት እዩ። ግን እቲ ሰብ፣ ነብሲ ወከፍ ሰብ ኣብ ውሽጢ ሕልና ስለ ዘለና፣ ናብ እግዚኣብሔር ዘጠምተና ብውሽጢ ዝደፍኣና ነገር ከዓ ኣሎ። ንዕኡ ክትክእ ዝኽእል ከዓ ማንም ሰብ የለን። ስለዚ ግድን እዩ እቲ ሰብ ኣምላኹ ክደሊ፣ ግድን እዩ ዘምልኸሉ ቦታ ክደሊ፣ ግድን እዩ ኣብቲ ኣምልኾ ከዓኒ ዝሕግዞ ሰብ ክደሊ። ግን እቲ ዝትግበር ዘሎ ነቲ ኣይዲዮሎጂ ንምትግባር ጥራይ እዩ። እቲ ህዝቢ እንታይ ተራ ኣለዎ? ከምቲ ግቡእ እቲ ህዝቢ ክዛረብ ግቡእ ነይርዎ። ንምንታይ? ዝግልገለሉ ዝነበረ ቦታ ክዕፀ ከሎ፣ ደቁ ዘምህረሉ ዝነበረ ቤት ትምህርቲ ክውሰድ እንከሎ፣ ካልእ ሓገዝ ዝረኽበሉ ቦታታት ክዕፀ ከሎ ክዛረብ፣ ንምንታይ ክብል መሰሉ ነይሩ። ግን ፍርሒ ራዕዲ ስለ ዘሎ፣ እንተተዛሪበ ክእሰር እየ፣ እንተተዛሪበ ከጥፍኡኒ እዮም። ንምንታይ? እቲ ዝሪኦ ዘሎ ሃዋሁ ክንደይ ሰባት ኣብዚ ዝሓለፈ 20 ዓመት፣ 25 ዓመት ሲ ክንደይ እዮም፣ እከለኸ ተታሒዙ ጠፊኡ፣ እከለኸ ተታሒዙ ጠፊኡ፣ እከለኸ ተታሒዙ ጠፊኡ፣ ድሃይ የብሉን። ድሃይ ዝሓተሉ እውን የለን፣ እንተሓተትካ እውን መልሲ የለን። ስለዚ እዚ ኣብቲ ሕብረተሰብ ራዕዲ ኣእትዩ። ስለዚ ስለ ዝረዓደ እቲ ሰብ ጥራይ ኣብዛ ርእሰይ ኣይትብፅሓኒ፣ ክሳብ ኣብዛ ነብሰይ ዘይበፅሓትኒ፣ ወላ በዚ ብየማነይ ፀጋም ጎረቤተይ ኩሉ እንዳተወስደ ስቕ ስቕ ግን ፍታሕ ኣይኮነን። ስቕ ፍታሕ ኣይኮነን፣ ንሪኦ ዘለና እዩ። እወ፣ ንኣብነት ኣብ ናይ ኦርቶዶክስ ኣቦና ፓትርያርክ ን10 ገለመለ ዓመት ክእሰሩን ብኡ እውን ብሞት ክፍለዩን ክሳብ ዝነበረ መድረክ ተሪእናዮ እውን እቲ ህዝቢ ዘስምዖ ዝረአ ወይ ዝልለ ኣይነበረን። ምናልባት ፍሉይ ተኣምር ስለ ዘሎ ዘይኮንኩ ዝሕቶ ኣቕሪበዮ ሲ፣ ምናልባት ገለ እንተሃለወ ዘይሰማዕናዮ ዘይረኣናዮ፣ ተኣኪብካ ናብ ቤተ መንግስቲ ብምኻድ ድዩ፣ ተቃውሞ ብምስማዕ ድዩ፣ ንጥፈታት እንተሎ ኮይኑ ንምፍላጥ ወይ ከዓ ኣብ ደገ ዘሎ ሰብ እውን ሓበሬታ ንክህልዎ ኢለ እየ እምበር፣ ኣጋጣሚ ኮይኑ ከምኡ ዓይነት ልምዲ ኣይረአን ዘሎ ኣብ ኤርትራ። ብጣዕሚ ዘሕዝን ኣጋጣሚ እንደኾነ እዩ ዝኸይድ ዘሎ። ካብዚ ብምቕፃል እቲ ዘለኒ ሕቶ፣ እተን ዝተወስዳ ሕክምናታት ንኣብነት እቲ ህዝቢ ዝግልገለለን ዝነበራ ምዃነን ዝተፈልጠ እዩ። ክህገራ ከለዋ ክንደይ ዝኣክል እዩ ክሳራ ዘጓንፎ እቲ ቤተክርስትያን? እቲ ብዝሒ ይትመን ዶ? ይግመት ዶ? ይፍለጥ ዶ? ምክንያቱ ኣስታት 200,000 እንድሕር ደኣ ዝሕከም ነይሩ ብዓመት፣ እቲ ዝወሃብ ዝነበረ ኣፋውስ እውን ናይ ባዕሉ መተመኒ ኣለዎ፣ እቲ ንብረት እውን ከምኡ መተመኒ ኣለዎ። እቶም ሰባት ኣገልግሎት ዝህቡ ዝነበሩ እውን ኣለዉ፣ እሶም እውን ስራሕ ይጎድሎም ኣሎ ወይ ኣብ ኣገልግሎቶም ይጎድሎም ኣሎ። ብዙሕ ዕንወትን ክሳራን እዩ ዘሎ። ድሕሪ ብመጠን ገንዘብ እንድሕር ሓሲብናዮ ኸ ክግመት ይከኣል ዶ? ክሕሰብ ይከኣል ዶ ንሱ? ዋ፣ እቶም ሕጂ እቲ ቤት ፅሕፈት ናይ ካቶሊካዊት ቤተክርስትያን ኣብ ኣስመራ ዘሎ እቲ ኩሉ ሕሳብ ኣለዎም። ክንደይ ገምጋም፣ ንምንታይ ሲ ቤተክርስትያን ካብትን ካብትን ሓገዝ ለሚና እያ ኣስሪሓቶ። ነቲ ህንፃታት ናይ ቤት ትምህርቲ ይኹን ነቲ ናይ ክሊኒክ ይኹን፣ ከምኡ እውን ትብኡ ዝነበረ መሳርሕታት ንሕክምና ዝኾን ኣገልግሎት፣ ካብ ኩሉ፣ ካብ ሙሉእ ዓለም ካብትን ካብትን እቲ ሕብረት ካቶሊካዊት ቤተክርስትያን ኣብ ሙሉእ ዓለም ዘላ ሓንቲ ስለ ዝኾነት ነንሕድሕደን ተን ቤተክርስትያናት ስለ ዝተሓጋገዛ፣ ኣብ ከምዚ ፅጉማት ኣሕዋት ኣለውና ክበሃል እንከሎ እቶም ደሓን ህይወት ዘለዎም ኣብ ኤሮጳ ዘለዉ ድዮም፣ ኣሜሪካ ዘለዉ ድዮም፣ ኣብ ካናዳ ዘለዉ ድዮም፣ ኣብ ዝተፈላለዩ ዘለዉ ሓገዝ ይገብሩ። በቲ ዝተገብረ ሓገዝ ከዓኒ ቤተክርስትያን ነቲ ኣገልግሎት ንህዝቢ ክኸውን ኢላ ከዓ ሰሪሓቶ። ስለዚ ሲ ገንዘብ ወፂዎ እዩ፣ ክንደይ ተደኺምዎ እዩ። እቶም ኣብኡ ዝሰርሑ ዝነበሩ እውን ከም ሓኻይም ኮይኖም ድዮም፣ ከም ነርስ ኮይኖም ድዮም፣ ከም ኣመሓደርቲ ናይቲ ኣድሚኒስትሬሽን ኮይኖም ድዮም፣ ከም ናይ ፅሬት ኮይኖም ድዮም፣ ዝተፈላለየ ነብሲ ወከፍ ክንደይ ናይ ስራሕ ዕድል እውን እዩ ነይሩ። ድሕሪ እቶም ኣብኡ ዝሰርሑ ዝነበሩ ከዓ ስድራ ቤቶም ኣለዉ። ነብሲ ወከፍ ሰብ ኣብኡ ዝሰርሕ ዝነበረ ደቁ ኣለዎ፣ ሰበይቱ ድያ ሰብኣያ ድዩ። ስለዚ ሲ እቲ ዝተጎድአ ህዝቢ፣ እታ ቤተክርስትያን እወ እቲ ፅዒራ ክንደይ ንህዝቢ ክኸውን ኢላ ዝሰርሐቶ ህንፃ፣ እቲ መሳርሕታትን ክትስእን እንከላ፣ እቶም ኣብኡ ዝሰርሑ ዝነበሩ ግን መግቢ ዕለቶም እዮም። ሓኪም ይኹን ነርስ ይኹን ወላ ዘፅሪ ይኹን ዋርድያ ይኹን ኩሎም እቶም ኣብኡ ዝሰርሑ ዝነበሩ መግቢ ዕለቶም እዩ ነይሩ። ምስኦም ከዓ ስድረኦም ማለት እዩ። ስለዚ እዚ ኩሉ ካልኩሌት እንተጌርካዮ ክንደይ ሚልዮናት እዩ ዝቁፀር። ያ፣ እዚ ምስቲ ነቶም ናይ ጥዕና ፀገም ኣጓኒፎም ናብቲ ሕክምና ዝኸዱ ዘውፅእዎ እውን ድሕር ሓሲብናዮ፣ ብሕጂ ዓመት 2 ዓመት እውን ድሕር ሓሲብናዮ ብጣዕሚ ብዙሕ እዩ። ብመጠን ልክዕ እዩ፣ ብጣዕሚ ብዙሕ እዩ። ኣብ ኖርማል ሃገር እንተንህሉ ነርና እዚ ስራሕ እዚ ጥራሕ ነቲ መንግስቲ እውን ካብ ስልጣን ምኣለዮ ነይሩ። ይትረፍ ቅድሚ ሕጂ ዝገበሮ ብዙሕ ገበናት ኣብቲ ህዝቢ፣ እዛ ናይ ሕጂ ጥራሕ ከማን ካብቲ ስልጣን ክእለ ምደረኸቶ ነይራ ኣብቲ ኖርማል ዓለም እንተንህሉ ነርና። ኣጋጣሚ ኮይኑ ግን ንኸምኡ ዝበፅሐ ግዜ ኮናን ዘለናዮ። ብደገ ኸ እንታይ ኣሎ ኣቦ ሙሴ? ብደገ ኸ እንታይ ኣሎ ዝመፀ ተቃውሞ ወይ ስለምንታይ ዝብል ካብታ ባዕላ ማለት እዩ፣ ካብታ ቤተክርስትያን እንታይ ኣሎ ናብ መንግስቲ ኤርትራ ዝኸይድ? ብሕቶ መልክዕ ድዩ? ዲፕሎማት ቤተክርስትያን ካብ ምሕታት ዓዲ ኣይወዓለትን። ንምንታይ እቲ፣ እንታይ ሲ ኣገልግሎት ንህዝቢ ኢና ንህብ ዘለና። ኣብ ገሊኡ ቦታታት ከማን ገሊኡ ካብ ቀደም ተሰሪሑ ዝፀንሐ እዩ። ገሊኡ ቤት ትምህርቲ ወይ ገሊኡ ሕክምናታት ጃብ ብግዜ ሃይለ ስላሴ ትሒዙ ዝተሰርሐ ወይ ብግዜ ደርጊ ዝተሰርሐ ተሰሪሑ ዝፀንሐ እዩ። ገሊኡ ከዓኒ ድሕሪ ናፅነት ባዕሎም እውን ኣብ ከምዚ ቦታ የድልየና ኣሎ እሞ ስርሑልና ኢሎም ዘስርሕዎ እዩ። ብፍቃድ ናይ መንግስቲ ዝተሰርሐ ማለት እዩ። ስለዚ ሲ ቤተክርስትያን ኣብቲ ዝሃበቶ ኣገልግሎት ዘጉደለቶ ነገር እንተሎ እዚ ኣጉዲልኪ እዚ ኣርምዮ ክትበሃል እዚ ንቡር እዩ። ዘጉደለቶ ነገር እንተዘየልዩ እቲ ዝግልገል ዘሎ ከዓ ህዝቢ ዓሌት ኣይፈለየት፣ ሃይማኖት ኣይፈለየት፣ ንኩሉ እያ ቤተክርስትያን ኣገልግሎት ትህብ። እዚ ማንም ሰብ ዝምስክሮ እዩ፣ ንትንፋሱ ክብል ዝምስክሮ እዩ። እዚ ካብ ኮነሲ ንምንታይ ቤተክርስትያን እዚ ሕቶ እዚ ክሳብ ሕጂ ኣይተመለሰላን? ካብ ሕቶ ግን ዓዲ ዋዕለትን ኣቡናት ይኹኑ ላዕለዎት ሓለፍቲ ቤተክርስትያን ይኹኑ ይሓቱ፣ ክሳብ ሕጂ ግን መልሲ የለን። ተረዲእኒ። ብዘይካ ኣባ ፍቅረ ማርያም ካልኦት ዝተኣስሩ ኣለዉ ድዮም ኣብዚ መዓልታት፣ ኣብዚ ዝሓለፈ ቅንያት? ብዛዕባኦም ከ እንታይ ኣሎ ክትብሉና ትኽእሉ? ኣለዉ። እቲ ቅድሚኦም፣ ቅድሚ ኣቡነ ፍቅረ፣ ኣቡነ ፍቅረ ቅድሚ ምእሳሮም ሲ ኣብ መገሻ እዮም ነይሮም። ኣብዚ ኣብ ኤሮጳ መፅኦም ነይሮም ምብፃሕ ክገብሩ፣ ነቶም ካቶሊካውያን ህዝብና ኣብ ደገ ዘለዉ እውን ክርእይዎም ክበፅሕዎም መፅኦም ነይሮም። ስለዚ ኣብ ምብፃሕ ዝነበሩሉ ግዜ ብድሕሪኦም ካህን ናይቲ ቆሞስ ማለት እዩ፣ ናይቲ ጓሳ ናይታ ርእሰ ኣድባራት ቤተክርስትያን ናይ ቅዱስ ሚካኤል ሰገነይቲ ንሱ ተኣሲሩ። ናቱ እውን ወላ ሓንቲ ዝፈለጥናዮ ነገር የለን። እንታይ መእሰሪኡ፣ እንታይ ገይሩ፣ ብምንታይ ገበን እዩ፣ በየናይ ዓንቀፅ ሕጊ እዩ ተኣሲሩ፣ ተታሒዙ፣ ተፀዊዑ፣ ወላ ሓንቲ ዝተፈልጠ ነገር የለን። ኣብ ኖርማል ሓደ ሰብ ክእሰር እንተኮይኑ ሓደ ዳኛ በዚ ዓንቀፅ እዚ፣ ነዚ ዓንቀፅ እዚ ስለ ዝጠሓስካ በዚ ገበን እዚ ተፀዊዕካ ኣለካ፣ ክሳብ ነፃርዮ ኣብዚ ቦታ እዚ ክትፀንሕ ኢኻ ኢሉ ዳኛ ዝወሰኖ ውሳኔ እዩ ዝመፀካ። ድሓር ንሱ ከዓኒ እቲ ገበነኛ ዝተባህለ እውን መሰል ኣለዎ፣ ጠበቃ ገይሩ ብዛዕባ እቲ ዝተኸሶ ናቱ ርትዕታት ከቕርብ መሰሉ እዩ። ሽዑ እቲ ዳኛ ነቲ ናቱን ናይቲ ኣኽባሪ ሕግን ዝቐረበ ክሳይ ሪኡ ከዓኒ ፍርዲ ሂቡ እንተ ደኣ ገበነኛ ኮይኑ ተረኺቡ እምበኣር ነዚ ዓንቀጽ እዚ ስለ ዝጠሓስካ ፍርዲ ተዋሂቡካ ኣሎ፣ ንክንድዚ ወርሒ ድዩ ንክንድዚ ዓመት ድዩ ክበሃል እዩ። ድሕሪ ነፃ ኮይኑ ከዓኒ እምበኣር እዚ ክሲ ኣብ ልዕሊኻ ዝፀንሐ ብጌጋ ስለ ዝኾነ ነፃ ተባሂልካ ኣለኻ፣ ኪድ ገዛኻ ክበሃል እዩ። እዚ እቲ ንቡር። ግን እዚ ኣይረኸብናን፣ እዚ ኣይረኸቡን። እቶም ሓደ ካህን ኣባ ኣብርሃም ከዓኒ ንሶም ሕጂ ምስ ናይ ኣገልግሎት ዝተተሓሓዘ እዩ። ንሶም ኣብ ኣስመራ እዮም ተወሊዶም ዓብዮም፣ ኣብ ከባቢ ኪዳን ምህረት፣ ካህን ካብ ዝኾኑ 2 ዓመቶም እዩ። ቤተ ክርስቲያን ብዝሃበቶም ተልእኾ ከዓኒ ኣብ ተሰነ ኣብኡ ኣገልግሎት ይህቡ ጸኒሖም ማለት እዩ። ስለዚ ነቶም ወለዲ ወድኹም ኣበይ ኣሎ ኣምጽዎ ተባሂሎም፣ ንሶም ከዓኒ እቶም ወለዲ ወድና ካህን እዩ፣ ናይ ክህነት ኣገልግሎቱ ይገብር ኣሎ፣ ኣብ ተሰነ ኣሎ ኢሎም። ድሓር ኣምጽዎ፣ ግድን ኣምጽዎ ምስ በልዎም ከዓኒ ጸዊዖሞ ማለት እዩ። እቲ ካህን ከዓ መጺኡ፣ ባዕሉ እዩ ከይድዎም። ኣነ ኣለኹ፣ ናብ ዝኸድክዎ የለን፣ ካህን እየ፣ ኣገልግሎተይ ናይ ክህነት እገብር ኣለኹ ክብል ኣብቲ ቤት ጽሕፈት ከይዱ፣ ካብኡ ምስ ወሰድዎ ከዓ ናቱ እውን ወላ ሓንቲ ዝፈለጥናዮ ነገር የለን። እዚ እቲ ኣገባብ ሲ ከምኡ ድዩ ክኸውን ዘለዎ? ሰብ ሲ መሰል ኣለዎ፣ ክብረት ኣለዎ፣ እቶም ስድራ ቤት ኣለዎ ዝሻቐሉ። እንታይ እዩ ኮይኑ? እንታይ እዩ ገይሩ? ብኸመይ እዩ? እንታይ እዩ ኸ መሰሉ? ብኸመይ እዩ ኸ ንሱ ናቱ ክሳይ እውን ከቕርብ ዝኽእል? ርትዓዊ ነገራት ናቱ ሲ ከቕርብ ዝኽእል ጠበቓ ክገብር እንተዘይክኢሉ፣ ሰብ እውን ስድርኡ እውን ከይዶም ክርእይዎ ክበጽሕዎ እንተዘይክኢሎም፣ ናይ ጥዕንኡ ኩነታት፣ ዘለዎ ኩነታት፣ ዘድልዮ ቅያር ክዳን ድዩ፣ ዘድልዮ ምግቢ ድዩ፣ ዘድልዮ ምናልባት እውን ናይ ጥዕና ጸገም ዘለዎ እንተኮይኑ ዘድልዮ መድሃኒት ክረክብ ድዩ? እዚ ሲ እቲ ንቡር ንማንም ሰብ ክግበር ዘለዎ እዩ። እቲ ክብሪ ወዲ ሰብ ሲ ክሕሎ ዘለዎ እዩ። ሕራይ፣ እወ፣ ካብ ተሰነይ ናብ ኣስመራ ከም ዝመጹን ካብኡ እውን ከም ዝተወስዱን እዩ ክትገልጹለይ ጸኒሕኩም እሞ፣ እዚ እውን ካብቲ ክግለጽ ዝጸንሐን ካብቲ ብዙሕ ግዜ እውን ንብሎን ዘይንቡር እዩ። ናብ ቤት ጽሕፈት ጸዊዕኻ ንሰብ ክትኣስሮ እሞ ኸዓ ኣብዛ ኣትዩ ናብዛ ኣትዩ ብከምዚ ምኽንያት ከይተባህለ መዓልታት ክሓልፍ፣ ኣዋርሕ ዓመታት ክሓልፍ፣ ሕጂ እውን እቲ ዘይንቡር ኩነታት ምዃኑ ኣብ ሕቶን ኣብ ክትዕን ዝኣቱ ኣይኮነን። ምናልባት ብዛዕባ ኣበይ ምህላዎም ከይፍለጥ ዶ ቁሩብ መግቢ ክበጽሖም ድዩ? ዋላ እቲ ሕቶ እውን ኣሰካፊ እንተኾነ ማለት እየ። ኣበይ ከም ዘለዉ? ኖ፣ ዝተፈልጠ የለን። ማንም ሰብ ዝበጽሖም የለን፣ ዝረኣዮም የለን። ካብታ ዝወሰድዎም ዕለት ጀሚሩ ኣበይ ከም ዘለዉ፣ ከመይ ከም ዘለዉ ወደ ሓንቲ ዝረኣየ ዝፈለጠ ሰብ የለን። ንሱ እዩ እውን ዘሻቕለካ። ካልእ ተረፈ ከድካ ትርእዮ እንተኮይንካ፣ ተስፋ ትህቦ፣ ኣጆኻ ደሓን፣ እቲ ጉዳይ ተጻርዩ ነጻ ትወጸሉ መገዲ ክህሉ ይኽእል ኢልካ ተስፋ ትህቦ ንሓደ ሰብ፣ ዘድልዮ ቅያር ክዳን ትህቦ፣ ዘድልዮ። እዚ ግን ኣብዚኣ ኣትዩ ዝበሃል ዘየለ እንተ ደኣ ስቕስቕ ኮይና፣ እሱ እዩ ነቶም ስድራ ንኩሉ፣ ብፍላይ ከዓ እቶም ጓሶት ናይ ህዝቢ ከዓኒ ኩሎም እቶም ብኦም ዝጓሰዩ መንፈሳዊ ኣቦታትና ኢሉ ዝጥምቶም፣ ካብኦም መንፈሳዊ ምኽሪ፣ መንፈሳዊ ትምህርቲ ዝጽበ ሰብ ኩሉ ከዓ ይሻቐል። ብዛዕባ ኣባ ፍቕረ ማርያም እስከ ክንዛረብ። ብዛዕባ ጥዕንኦም ከመይ ነይሮም? ማለት ናብ ከምዚ ማእሰርቲ እንድሕር ተዳሪጉ ሰብሲ፣ ጥዕንኡስ ከምዚኣ ነይራቶ ሕማም እሞ ክትበእሶ እያ፣ መድሃኒት ይወስድ ነይሩ እሞ ክስገም እዩ ትብሎ እንድዩ? እቲ ካብኡ ናብኡ ዝኸፍአ ወይ ከዓ ዘሻቕል ንሱ እንድዩ? ከመይ ነይሮም ብዛዕባ ቁመናኦም፣ ብዛዕባ ጥዕንኦም ሰብ ክፈልጥ እውን ይደሊ ይኸውን ኢለ ይሓስብ። ኣነ ብዝፈልጦ ሕጂ ኣብቲ ፐርሶናል ናይ ውሽጦም ናይ ጥዕና ጉዳዮም ብዙሕ ዝፈልጦ፣ ዝረኣኽዎ ወይ ዝፈለጥክዎ ሕማም ኣለዎም ክብል ኣይክእልን። ንምንታይ ዝፈለጥክዎ ነገር ስለ ዘየለ፣ በቲ ክሪኦም ከለኹ ግን ደሓን እዮም ነይሮም። ስለዚ ተስፋ ገብር፣ እግዚኣብሔር ከዓ የጽልሎም፣ ጥዕንኦም ደሓን ክህልው። ፅቡቅ። ኣሰካፊ እዩ። ከምዚ ሕጂ ትብሎ ዘለካ ምናልባት ሓደ ሰብ ናይ ካልእ ናይ ጥዕና ፀገም እንተፀኒሕዎ እሞ እቲ ዘድልዮ መድሃኒት ምስኡ እንተዘየለ፣ እቲ ዘድልዮ ረድኤት ሕክምና ብቀረባ ዘይረክብ እንተኮይኑ ኣፀጋሚ እዩ። ያ፣ ምክንያቱ ኣብቲ ሃገርና ብዙሕ ስለ ዝግበር ዘሎ ሲ ከምዚኦም ዓይነት እሱ ጥራሕ ዝፈልጦም መድሃኒት ዝወስደሎም ክኸውን ይኽእል፣ ካልእ ክኸውን ይኽእል እንድሕር ነይሮሞስ ናበየናይ ዓይነት ፀገም ይኣቱ ኣሎ ማለት እዩ እቲ ሰብ ኢልና ክንሓስብ ስለ ዝግበኣና። ብዘይ ፍርዲ፣ ብዘይ ሕጊ፣ ብዘይ ናይ ሕክምና ክእሰር ኣይክእልን እዩ ብሕክምና ምክንያቱ እውን እኮ ዝበሃል ኣሎ ኣብዚ ዘሎ ግዜ። ብሕክምና ምክንያት ክእሰር ኣይግብኦን እዩ፣ ኣብ ገዝኡ እዩ ፀኒሑ ፍርዱ ይቀበል እውን ዝበሃለሉ ግዜ እኮ ኣሎ። ኣሎ። እሱ ክብሪ ወዲ ሰብ ኣብዚ ዝኽበረሉ ቦታ ከምኡ እዩ። እንተ ደኣ ሓደ ሰብ ብዕድመ ዝደፍአ እንተኮይኑ ወይ ከዓ ናይ ጥዕና ፀገም ዘለዎ ሰብ እንተኮይኑ፣ እንተ ደኣ እቲ ዝገበሮ ገበን ከይደግሞ እውን ዝፍራሕ እንተዘይኮይኑ እምበኣር ኣብ ገዛ ኮይንካ ፍርድኻ ትፀበ፣ ሕክምናኻ ጥዕናኻ እንዳተኸታተልካ ይበሃል እዩ። እዚ ሲ ኣብቲ ክብሪ ወዲ ሰብ ዝሕለወሉ ሃገራት ይግበር እዩ። እቲ ዘሎ ፀገም ኣባና ኣብ ሃገርና ክንደይ ሰባት እዮም ምስ ክንደይ ናይ ጥዕና ፀገማቶም ምስ ተኣስሩ ኣብኡ እቲ ሰኣንቲ ዘድልዮም ሕክምና፣ ሰኣንቲ ዘድልዮም መድሃኒት ክሳብ ናይ ሞት ክሳይ ዝበፅሑ ክንደይ እሱራት ዝሰማዕናዮ ውሑድ ኣይኮነን። ግን እግዚኣብሄር ኢዱ የንብረሎም፣ እታ ጥዕናኦም ይሓልወሎም እምበር እሱ ፀገም እዩ ዝትብሎ ዘለካ። ያ፣ ናብዚ ደገ እስከ ክንመፅእ ኣባ ሙሴ። ኣብ ደገ ብዘሕዝን መልክዑ ነቲ ስራሕ ዘይቃወሙ ናይታ ቤተክርስትያን ኣባላት ከም ዘለዉ ኣብ ፌስቡክ ሓበሬታ ክወፅእ ተዓዚበ ነይረ። ኣብዛ ነጥቢ እዚኣ እንታይ ክትብልዎኒ ትኽእሉ? እቲ ዘይንቡር ነገር ኣብ ኤርትራ ዘሎ ተፈፂሙ እቲ ህዝቢ ክቃወሞ ኣይረኣናዮን ወይ ከዓ ድምፁ ዓው ኣቢሉ ክዛረብ ኣይረኣናዮን፣ ምክንያቱ ፍርሒ ስለ ዘሎ ኢልና ነመኽኒ ኣለና። ኣብ ደገ ዘሎ ኸ ኣማኒ ናይታ ቤተክርስትያን ኮይኑ እዞም ኣገልግሎት ዝህቡ ዝነበሩ ኣቦ ምእሳሮም ብዙሕ ከይተሰምዖ ወይ ከዓ መንግስቲ ዝገበሮ ፈልጥ እዩ፣ ኣይትዛረቡ፣ ኣብ ናይ መንግስቲ ጉዳይ ትእተው ዝብሉ እውን ኣለዉ። ነዚ እንታይ መልሲ ትህብሉ? ንሱ ዝበዝሕ እቲ ብደገ ዘሎ ከምኡ ዝብል እቲ ንዓይ ይጥዓመኒ ዝብል እዩ። ንዓይ ይጥዓመኒ ማለት እታ ኣብ ዓመት ሓንሳዕ ከይደ ኣብኣ ንሓደ ወርሒ ድዩ፣ ንክልተ ወርሒ ድዩ፣ ንሰለስተ ወርሒ ድዩ፣ ኣዝማደይ ድዩ ገለ ሪኤ ዝምለስ፣ ኣብኣ ወዛሕዛሕ ኢልካ እተን ኣብዚኣ ሓደ ቁሩብ ዝኣረኻየን ኤውሮ ወይ ዶላር ኣብኡ ሻሕሻሕ ኣቢልካ ንምምፃእ፣ እዚኣ ንኸይትጎድሎ ዝብል እዩ እቲ ዝበዝሕ። ኣይዛረብን እየ፣ ኣይብልን እየ፣ ኣይወፅን እየ፣ ኣይብልን ዝብል እዚ እዩ እምበር እቲ ሕማቕን ፅቡቕን ምፍላይ ጠፊእዎ ኣይኮነን። እዚ ኣብቶም ተራ ሰባት ኣሎ፣ ወላ ኣብቶም ናይ ሃይማኖት ሰባት ኢና ዝብሉ እውን ኣሎ። እዚ ግን ንዓይ ይጥዓመኒ እዩ፣ ንዓይ ይጥዓመኒ እዩ እምበር መን እዩ ኣደ ዘይብሉ፣ መን እዩ ሓዊ ዘይብሉ፣ መን እዩ ዓዱ መሬቱ ክርኢ ዘይደሊስ መን እዩ? ግን እንተ ደኣ ጌጋ ኣሎ ኮይኑ ጌጋ ክትብል ኣለካ። እንተዘይኮይኑ ብፍላይ ናይ ሃይማኖት መራሒ ኮይንካ ካህን ድዩ፣ ሸኽ ድዩ፣ ቀሺ ድዩ፣ ማንም ጌጋ እንዳረኣየ እንዳሰምዐ ስቕ እንተኢሉ ወይ ከዓኒ ርኢኻ ከም ዘይረኣኻ፣ ሰሚዕካ ከም ዘይሰማዕካ፣ ተበዲልካ ከም ዘይተበደልካ እንተ ደኣ ትኸይድ ኮይንካ፣ እዚ ኣብቲ ሓደ ኣብቲ ናይ እምነት፣ ኣብቲ ተገልግሎ ዘለኻ እምነት እውን ፅቡቕ ምስክርነት ኣይትህብን ኢኻ ዘለኻ፣ ፅቡቕ ኣገልግሎት እውን ኣይትህብን ኢኻ ዘለኻ። ከምኡ እውን ነቶም ክትምህሮም ክትግስፆም ክትእርሞም ዘለካ እውን በየናይ መልክዕኻ ክትግስፆም፣ በየናይ መልክዕኻ ፅባሕ ንግሆ እኮ ዋ ንስኻ ዳ ኣበይ ነርካ፣ ከምዚ ክግበር ከሎ ከምዚ ክበሃል ከሎ ኣበይ ነርካ እውን ክብሉካ እዮም። ስለዚ እዚ ካብቲ ናይ ንዓይ ጣዕመኒ ዝብል መንፈስ እንተ ደኣ ዘይወፂኡ ድሓር እቲ ዝበዝሕ ሰብ ክንዲ ህድእ ኢሉ መምዩ እቲ ኢንፎርሜሽን ዝመፅእ ዘሎ እውን መዚኑ ሓቁን ትኽሳይን ፈላልዩ ነፍሲ ወከፍና ሲ መንፊት የድልየና። ነቲ ጥዑይ ኢንፎርሜሽንን ነቲ ክርዳድን ንፈላልየሉ መንፊት የድልየና። ጥራይ ብስምዒት እንታይ ዝበሃል ኢላ ኢሎም ኢላ ኢለ ኢላ ኢሎም ኢላ ኢለ መሊሱ ነቲ ነገር ዝሓውሱ ነዚ ንዑ ንክገብሩ ዝተላእኹ ሰባት እውን ኣለዉ። ምእንቲ ሰብ ከይሓብር፣ ምእንቲ ሰብ ኣብ ሓደ ከይሰምር ነዚ ክርዳድ ክዘርኡ ዝተላእኹ ሰባት ኣለዉ። ስለዚ እቲ ሰብ ግን ህድእ ኢሉ ኣየና እቲ ክርዳድ፣ ኣየና እቲ ጥዑይ እኽሊ፣ ስለዚ ኣየና እቲ ጥዑይ ኢንፎርሜሽን፣ ኣየና እቲ ሓሶት ፈላልዩ መምዩ ርእዩ እቲ በደል በደል እዩ፣ እቲ ሓቂ ከዓ ሓቂ እዩ። ስለዚ ነዚ እንተ ደኣ ክገብር ዘይክኢሉ ወላ ሓንቲ ለውጢ ክመፅእ ዝኽእል ነገር የለን። ወላ ፅባሕ ንግሆ እውን ካብ እንታይ ዝበሃል ካብ ድስቲ ናብ ባዴላ፣ ካብ ባዴላ ናብ ድስቲ እዩ። ያ። እወ፣ እቲ ርእስቲ ካብቲ ዘይንቡር ምዃኑ ብዙሕ ክንዛረብ ንኽእል ኢና ምኽኣልና፣ ግን ምስ ግዜኹም ኣብ ግምት ብምእታው ካብ ድምፂ ምዃን ሓሊፍና እውን ንገብሮ ድርት ስለ ዝኾነ ብሰዓት እዚ ብኸምኡ ኢና ክንውድኦ ከምቲ ክንዘራረቦ ዝቐነናን ዘምሰናን። ለበዋ ግን ክሰምዕ ክደሊ እየ። ለበዋ ንናይ ስደት ህይወትና ብቐረባ ትምከርዎን ትዕዘብዎን እጃምኩም ተበርክቱን ከም ምዃንኩም መጠን፣ ነዚ ናይ ካቶሊክ ቤተክርስትያን እውን ትዕዘብዎን ትፈልጥዎን ከም ምዃንኩም መጠን፣ ኣብ ስደት ዘሎ ህዝብና እውን ትፈልጥዎን ትዕዘብዎን ከም ምዃንኩም መጠን ስፍሕ ዝበለ ለበዋ ምኽሪ ክደሊ እየ ናይ መጨረሽታ። እቲ ለበዋይ መጀመርያ እቲ ህዝቢ ኣብ ደገ ዘሎ ይኹን ኣብ ውሽጢ እቲ መጀመርያ ብኣፍ ብዙሓት እዮም ፍትሒ ንደሊ ዝብሉ፣ ነፃነት ዝደሊ ዝብሉ፣ መሰል ንደሊ ዝብሉ። ግን መጀመርያ ንርእስኻ ፍትሓዊ ድኻ? መጀመርያ ንርእስኻ ብናፅነት ትነብር፣ ናፅነት ናይ ሰብ ትሕሉ ሰብ ዲኻ? መጀመርያ ንርእስኻ እቲ ትምነዮ፣ ንርእስኻ ትምነዮ ንኻልኦት ከ ትምነዮ ድኻ? ተተግብሮ ድኻ? እዚ እቲ ፀገም። ብኣፍ ፍትሒ ንደሊ ክብሉ ከለዉ ግን ኣብቲ መዓልታዊ መነባብሮኻ ዘይፍትሓዊ ሰብ እንተኮይንካ እንታይ ዓይነት ፍትሒ ኢኻ ክተምፅእ? ነፃነት ትደሊ ትብል ግን ንስኻ ንርእስኻ ኣብ ከባቢኻ ዘሎ ሰብ ነፃነቱ ዘይትሕልወሉ ወይ ከዓ ነፃነቱ እውን ዘይትምነ ዘይትደሊ እንተኮይንካ እንታይ ነፃነት ኢኻ ትደሊ ዘለኻ? እቲ ትደልዮ ሰላም፣ እቲ ትደልዮ ኩሉ ነቶም ካልኦት እውን ከማኻ ከምቲ ንዓኻ ትምነዮ ክትምነየሎም ኣለካ። እዚ ክሳብ ዘይተገብረ ዝመፅእ ለውጢ ኣይክህሉን እዩ። እቲ ብስደት ዘሎ እውን ኣብ ስደት ክንደይ ኣብ ስደት ዝሳቀዩ ዘሎ ኣሕዋትና እውን ከ ውሑዳት ኣይኮኑን። ኣብ ኢትዮጵያ ዘለዉ ረኣዮም ክንደይ ከርተት ክንደይ ፀገማት የጓንፎም ኣሎ። ኣብ ሱዳን ዘለዉ፣ ኣብ ግብፂ ዘለዉ፣ ኣብ ሊብያ ዘለዉ፣ ወላ በዓል ኬንያ ወላ በዓል ኡጋንዳ ኣብ ኩሉ ክንደይ ፀገማት ኣሎ። ግን ንዕኦም እውን ክንሓልየሎም እንተኮይንና፣ ክንድንግፀሎም እንተኮይንና፣ ክንሕግዞም እንተኮይንና መጀመርያ ኣብዚ ምዕቡል ሃገራት ንቕመጠሉ እውን ክንደይ ኣሕዋትና ናይ ኣእምሮ ፀገም ገይሮም በቲ ብስጭት ዝመፀ ድዩ፣ በቲ ዘሕለፍዎ ስቃይ ዝመፀ ድዩ፣ ካብ ዓዶም ኣትሒዞም ተበዲሎም፣ ኣብ ዓዶም ተበዲሎም፣ ኣብ መገዲ ስደቶም ተበዲሎም፣ ክንደይ ስቃይ ሪኦም፣ ኣብ ሰሃራን ባሕርን ክንደይ ተቐጥቂጦም ወይ ከዓ ብቐረባ ዝፈትውዎም ሰባት ቤተሰቦም ዝሞትዎም ክንደይ ሽግራት ኣሕሊፎም መፂኦም ኣብዚ ምስ መፁ ከምቲ ዝተፀበይዎ ከምቲ ዝተመነይዎ እቲ ዝፅበይዎ ዝነበሩ መሰላት ዝፅበይዎ ዝነበሩ ነገራት ስለ ዘይረኸቡ ቀልጢፎም ገሊኦም ካብ ብስጭት ዝተላዕለ ናይ ኣእምሮ ፀገም ዝገበሩ ኣሕዋትና ውሑዳት ኣይኮኑን። ንዕኦም እውን ክንሓልየሎም፣ ክንድንግፀሎም፣ ክንሕግዞም፣ ናይ ሳይኮሎጂ ረድኤት ክረኽቡ፣ ናይ ፕሲኪያትሪክ ኣሲስታንስ ክረኽቡ በቲ ዓቕምና እዚታት ክንገብር ኣብኡ ከማን ክሓብር ኣይከኣለን እቲ ሰብ። እዚ እቲ ፀገምና ጥራይ ናይ ርሑቕ ዘሎ ኔው ዘሎ ኣብዚ ኮይንካ ንኣፍሪቃ ዘሎ ሽግር ክፈትሕ እየ ምባል ቅድሚኡ ነቲ ከባቢኻ ዘሎ ሽግር ፍትሓዮ። ነቲ ተፀጊሙ ዘሎ ሓውኻ ብናይ ዶኩሜንት ስኢኑ ድዩ፣ ስራሕ ስኢኑ ድዩ፣ ገዛ ስኢኑ ድዩ፣ ብዝተፈላለየ ፀጊምዎ ዘሎ ሓውኻ ሓፍትኻ ንዕኦም ሓቢርካ ደንግፀሎም፣ ሽግሮም ፍትሓሎም። ካብኡ ምስ ሓበርካ ብኩሉ ከዓኒ ካልእ ነቲ ድምፂ ስኢኑ ወይ ከዓ ድምፁ ዓው ኢሉ ክዛረብ ዘይክእል እውን ድምፂ ክትኮኖ። ስለዚ ከምቲ ዘሎ ሽግር ናይ ህዝብና ኣብ ኩሉ መዳያት መዓልቲ መዓልቲ ኣብቲ ዝምልከቶ ቦታታት ኬድና ከነእዊ ዝግብኣና። መዓልቲ መዓልቲ ክሳብ እቲ ሽግር ዘይተፈትሐ መዓልቲ መዓልቲ ብዛዕባቶም ኣብ ሽግር ዘለዉ ኣሕዋትና ከነእውየሎም እዩ ዝግባእ። ግን ሎሚ እቲ ዝበዝሕ ኮይና ተሪፋ እንተገይርዋ ንሳ ከማ እንተገይርዋ እዩ ኣብታ ፌስቡክ ወይ ኣብ ገለ ንእሽተይ ፅሑፍ እወ ምስኪናይ እንታይ እንታይ ተባሂሉ ተወዲኣ። እቲ ቪርቱዋል ሳይክ ቅርዓት ተረኺቡ ንሱ ኣብኣ ጫውጫው ተባሂሉ ተወዲኡ። ንሱ ግን እዚ ኮነን ፍታሕ ዘምፅእ። ስለዚ እቲ ሰብ ኣብዘ ዘለዎ ከተማ ኣብዘ ዘለዎ ቦታ መጀመርያ ሓቢሩ ብዛዕባ እቲ ዘሎ ኩነታት ናይቲ ህዝቢ ኣብኡ ዘሎ ኣብኡ ምሳኻ ኣብ ጎንኻ ዘሎ ሓውኻ ሓፍትኻ ከመይ ኣለዉ እንታይ ኣለዉ ፀገሞም ሽግሮም ረኣዮ። ንዕኦም ናቶም ሽግር ፍታሕ። ካብኡ ናብ ካልእ ክትሰግር ትኽእል። እንታይ ንሱ እውን ንክትሓብር ይሕግዘካ እዩ። ፅቡቅ። ስለዚ ለበዋይ እዚ እዩ። መጀመርያ ፍትሓውያን ኩኑ ንርእስኹም። መጀመርያ ነፃነትኩም ሓሊኹም ነፃነት ናይ ካልኦት ትሕልዉ ሰባት ኩኑ። ንመጀመርያ ንርእስኹም ሰላማውያን ኮይንኩም ሰላም ናይ ሰብ ክትሕልዉ፣ ሰላም ንሰብ ትምነዩ ክትኮኑ። እዚ እቲ ክላበዎ ዝደሊ። የቐንየለይ ስለ ግዜኹምን ስለቲ ዘሎ ለበዋን ስለቲ ኩሉ ሓበሬታን ኣዝየ የመስግን። ካልእ ግዜ ብካልእ ትሕዝቶ ክንራኸብ ተስፋ ገብር። ንሎሚ ሰላም ምሸት። ብሩኽ ምሸት። የቐንየለይ።